ከም ናይ ዝሓለፈ እናተፃወትና እናተምሃርና ዝቕፅል ክፋል ኣምፂና ኣለና። ሓቢርና ንምሃር፣ ሓቢርና ድማ ንዕበ። ሰላምታ ኣይረሳዕኩን። ኣብ ዘለኹሞ ሰላምን ጥዕናን ይምነ። ክቡራት ተኸታተልቲ፣ ብምቕፃል ቅድሚ ናብ ናይ ሎሚ ትሕዝቶና ቅድሚ ምኻድና፣ ሳብስክራይብ፣ ሼር፣ ካልእ እውን ኣብ ኮመንት ሴክሽን እንተ ደኣ ሃናፂ ዝኾነ ርእይቶ ሓሳባትኩም ተቐመጥኩልና ጽቡቕ ነይሩ። ምኽንያቱ ናትኩም ደገፍ፣ ናትኩም ሓሳብን ንዓይ ኣዝዩ ኣገዳሲ ስለ ዝኾነ ማለት እዩ። ብዝተረፈ ግን ሰላም ምክትታል ይግበረልና። ንቐጽል። Los geht's. Fülle die Lücken aus ትብል ዘላ፣ er hat dash Fahrrad። ፋራድ የብሉን ንሱ ኣብ ምባል ንጥቀመሉ er hat kein Fahrrad ንብል። ሕጂ እቲ ፋራድ ካይን ስለምንታይ ኮይኑ ዘሎ? ኣርቲክል ንሱ ስለ ዝኾነ፣ እቲ ፋራድ ከዓ ኖመን ስለ ዝኾነ፣ ኩሉ ግዜ ኖመን ካይን ኢና ንጥቀም ኣብ ቅድሚ ማለት እዩ። ቨርብ ነይሩ ተዝኸውን ግን ካይን ኣይንጥቀም ነይርና። ስለዚ ፋራድ ድማ ኣርቲክል ናታ ስለ ዝወስድ እዛ መልሲ ሽዑ ካይን ትኾን ማለት እዩ። ኦኬ፣ ich nehme den Apfel፣ ኣፕል ዝወስድ ክትብል ተኾንካ ሕጂ ich nehme Apfel፣ den Apfel ከዓ ኮነ ኣኩዛቲቭ ክኾን እንተ ደኣ ኮይኑ ማለት እዩ። Die Schülerin sucht das Stift ዘላ፣ እታ ተምሃሪሲ ነቲ ፒሮኣ ትደልየላ፣ ፒሮ ትደልየላ ንምባል ንጥቀም እንተ ደኣ ኮይንና ሕጂ ihren ንብል። እቲ ሽቲፍት ዘሎ ከዓ der ኣርቲክል ስለ ዝወስድ ihren ንብል ማለት እዩ። ንኣብነት ናተይ ኣነ ፒሮ ናተይ ይደሊ ኣለኹ ክብል ተኾይኑ ከዓ ich suche meinen ንብል ማለት እዩ። Meinen Stift ከዓ ማለት እዩ። ስለዚ እሳ እታ ተምሃሪት ፒሮ ትደላ ንምባል ግን ihren ንብል ማለት እዩ። Ihre ዘይኮነስ ስለምንታይ ihre ዘይንብል እንተ ደኣ ኢልና እቲ ኣርቲክል der ዝወስድ ስለ ዝወስድ። እዚ ኣርቲክል እዚ ሽቲፍት እዩ፣ der ዝወስድ ነይሩ ተኾን ግን ihren በልና ነርና። ደሓን ብሕፅር ዝበለ ማለት እናመልከትኩም እታ ክንረዳእኩም። እዛ ሽቲፍት እዚኣ ኣርቲክል ናታ der ስለ ትወስድ ihren ንብል ኣለና ብኣኩዛቲቭ ማለት እዩ። እዛ ሽቲፍት እዚኣ die ትወስድ ነይራ ተትኸውን ግን ihrem ምበልና ነይርና፣ ihrem ምበልና ነይርና። ስለዚ der ስለ ትወስድ ihren ንብል ማለት እዩ። ተረዳእትና ትኮን ተስፋ ይገብር። ስለዚ መልሲ እንታይ ትኸውን? Ihren። ኦኬ፣ Isabella hat dash Auto, sie hat nur ein Fahrrad ብላ ኣሎ። ኣነ ምሳ ፋራድ የብላን ማለት፣ ኦኬ፣ ወላ ጸብጺና ክሶስ ፋራድ ኣውቶ የብሉን። ንሱ እንታይ ጥራሕ ፋራድ እዩ ዘለዎ፣ ሳይክል ዘለዎ ንምባል ንጥቀመሉ ማለት እዩ። ሕጂ ኣውቶ ኣርቲክል ናታ ስለ ዝወስድ er hat kein Auto ወይ ከዓ Isabella hat kein Auto፣ kein Auto, sie hat nur ein Fahrrad። ሓንቲ ፋራድ ጥራሕ እያ ዘለና። Ich habe kein Auto, ich habe nur ein Fahrrad ንብለሉ ግዜ ማለት እዩ። Next. Die Sonne ist kein Planet, sie ist Stern። ኣብዚኣ እናመልከትኩ ክርዳእኩም እየ፣ ሓቢርና ንኹን፣ ምኽንያቱ ኣዝያ ኣገዳሲ ዝኾነ ስለ ዘላ ማለት እዩ። Die Sonne ist kein Planet ትብል ዘላ ሕጂ እታ die Sonne ist kein Planet ትብል ዘላ እታ ካይን ኣብዚ ተሰማሚዕና ኣለና፣ kein Planet ማለት እዩ። ኣርቲክል ናታ እታ ፕላኔት das ስለ ዝወስድ ማለት እዩ። እዚኣ sie ist das Stern ትብል ዘላ እዚኣ ሽቴርን እዚኣ ከዓ ኣርቲክል ናታ der እያ ትወስድ። Der ትወስድ ተደኣ ኮይና፣ der ትወስድ ተደኣ ኮይና ሕጂ ኣብዚ ድማ ist ስለ ዘላ ኖሚናቲቭ ትኸውን ኣላ ማለት እዩ። Sie ist das፣ sie ist ከም das ist፣ das ist ኢልና ንዛረበሉ ኩሉ ግዜ ኖሚናቲቭ ማለት እዩ። ስለ ዝኾነ ሕጂ እንታይ ትኸውን ኣብዚኣ? እታ ሽቴርን ዘላ ከዓ ናታ ኣይንሳል ስለ ዝኾነት፣ ኣይንሳል ስለ ዝኾነት die እያ ትወስድ ማለት እዩ። ስለዚ ein ማለት sie ist ein Stern፣ ንሳ ሓንቲ ኮኾብ እያ ንምባል ንጥቀመላ። ሽቴርን ማለት ከዓ ኮኾብ ማለት እዩ። ስለዚ ein ትኸውን ማለት እዩ። ሶሪ፣ ein ትኸውን። Nächste Frage, wir ziehen dash Lehrerin an ትብል ዘላ ከዓኒ፣ እዚኣ ከዓኒ እታ ሌረርን ኣርቲክል ናታ die ስለ ትወስድ unsere ንብል። Unsere ናትና መምህር ማለት እዩ። Unsere። Er lernt dash Vokalen። ቮካልን ማለት፣ እዚ ቮካል ማለት መዝገበ ቃላት ማለት እንዲ፣ እዚ ቮካል ማለት መዝገበ ቃላት ተደኣ ኮይኑ ኣርቲክል ናቱ ከዓ die። ሕጂ ፕሉራል ማለት እዩ። ቮካልን n ስለ ዘላ ኣብዚ ማለት እዩ። n ስለ ዘላ ኣብዚ፣ n ስለ ዘላ ቮካልን die ኣርቲክል ናቱ ይወስድ። እታ ቮካበል እንተ ደኣ ኮይና ኸ፣ ቮካበል እንተ ደኣ ኮይና ኸ ኣይንሳል ማለት እዩ። ሲንጉላር እንተ ደኣ ኮይኑ ማለት እዩ። ኣርቲክል ናቱ እውን die ዝወስድ፣ ንሱ እውን ፕሉራል ኮይኑ ሲንጉላር ኮይኑ die ዝወስድ። ስለዚ እታ መልሲ እዚ er lernt das Vokal፣ እሱ መዝገበ ቃላት ይመሃር እንተ ኮይና die ንብል ማለት እዩ። Die ክንብል እንከለና ሕጂ እታ መልሲ ኸዓ die ትኸውን ማለት እዩ። Nächste Frage, die Kinder lernen das Sprache ትብል ዘላ፣ ሽፕራኸ ኣርቲክል ናቱ die ዝወስድ፣ Die Kinder እቶም ተምሃሮ ሲ ቋንቋ ይመሃሩ እንተልና ich lerne die Sprache ተልና ኦኬ dann die Sprache ክትብል die Sprache። Der Vater hat dash Auto። ሰብኣይ ሲ እቲ ሰብኣይ ተኣቦስ ማንኪና የብሉን ክንብል እንተኾንና Vater hat dash Auto ክንብል እንተኾና ማንኪና የብሉን ክትብል እንተኾንና ሕጂ das እያ እታ ኣውቶ ከዓ das እያ ትወስድ ማለት እዩ። ኣርቲክል ናታ das ትወስድ das። Der Vater hat das Auto። ማንኪና ኣለዎ ክንብል እንተኾይና das Auto ንብል ማለት እዩ። Wir suchen dash Buch ትብል ዘላ እዚኣ ብዙሕ ግዜ ስለ ዝተምሃርናያ ብዙሕ እታ ምኽንያቱ እቲ Buch ዝብል ዘሎ እቲ Buch ዝብል ዘሎ ኣርቲክል ናቱ das እዩ ዝወስድ suchen ከዓ ኣኩዛቲቭ እዩ። ስለዚ das Buch። Wir suchen das Buch። Wir suchen das Buch ተልና das Buch ማለት እዩ። እቲ መፅሓፍቲ ንደሊ ኣለና ንሕና ማለት እዩ። መፅሓፍ ንደሊ ኣለና ማለት እዩ። ንደሊ ኣለና እቲ መፅሓፍሲ ንደሊ ኣለና። Suchen ሶሪ wir suchen ማለት ምድላይ ማለት እዩ። Suchen ንደሊ ኣለና ማለት እያ። ስለዚ ናይ ሎም መዓልቲ እዚኣ ትመስል ነይራ። ኣብ ቀፃሊ ብካልእ ትሕዝቶ ክሳብ ንመፀኩም ሰላምን ጥዕናን ይምነየልኩም። ዝኾነ ሕቶ ርእይቶ ተዳሃሊኩም ናብ ኮመንት ሴክሽን ተቐምጡልና ትኽእሉ ኢኹም። ክኸውን ኣለዎ ትብሉ ካልእ ሃናፂ ዝኾነ ርእይቶ እንተሃልዩና ከዓ ደጊምና ፀሓፉልና። ሳብስክራይብ ተገርኩምን ዝፅላእ ኣይኮነን። ዝተረፈ ደጊመ ሰላምን ጥዕናን ይምነየልኩም። ኣብ ቀፃሊ ክሳብ ንራኸብ ብካልእ ትሕዝቶ ክሳብ ንመፅእ ድማ ሰላምን ጥዕናን ንዓኹም ይምልከት ይምነ። ይቕሬታ።